ኣብ ናይ ሎማዓንቲ ቪድዮ ካብ ዘለዎ ርእስተ ጉዳያት ኣብ ትግራይሲ ሰብ እንታይ እዩ ዝኸውን ዘሎ ኢኹም ክትብሉ? ማለተይ እቲ ናይ ሎማዓንቲ ዝሰማዕኹሞ ምስ ሰማዕኹም ኣነ ብጣዕሚ እየ ተገሪመ ዘለኹ። ኣብ ትግራይ ኣኼባ ከም ዝተኻየደ ትፈልጡ ኢኹም፣ ግን እቲ ዝተኻየደ ኣኼባ እንዳተቆራረፀ እቲ ቪድዮ ማለት እዩ እንታይ ዓይነት መልእኽቲ ነይርዎ ትሕዝትኡ ይወፅእ ኣሎ። ብዙሕ ሰብ ዳርጋ መብዛሕትኡ ዝበሃል ማለት እዩ እተን ልምዓት ጉጅለ ዝበሃላ ኣንስቲ ሓዊስኩም እዚአን ኩለን ንቃለስ፣ ንውፃእ፣ ንህደም፣ ንጉየ፣ ፈትለወርቅ ገረዝጊሄር እውን እንተይተረፈ ማለት እዩ፣ ዋላ ዕጥቀ ይሃሉ ብዘየገድስ እንተስ ኣንደርግራውንድ ባንከር ክንኩዕት ኢና ወዘተ ገለገለ ዝብሉ ጉዳያት ኣለዎም። ስለዚ ነዚ ኣመልኪቱ ዝተዘረቡ ዘረባታት ኣለዉ፣ ክዛረብ እየ፣ ከርእየኩም እየ ማለት እዩ። ብወገን ኤርትራ ድማ ሓደ ጉዳይ ተባሂሉ ኣሎ። እቲ ጉዳይ ንሱ ከዓ እንታይ እዩ? ዳኒ ወዲ መምህርሲ ሃይስዎም ነዞም ሰራሕቲ ፊልም። ሕጂ እዞም ሰራሕቲ ፊልም እዞም መልኣክ መን ኣብርሃም እዩ ዝበሃል ዝኾነ ደራፊ ኣሎ ሓደ፣ ንሱ ከዓ ስነ ጥበባዊ ማለት እዩ። እንታይ ሰሪሑ እዩ ዳኒ ወዲ መምህር ንዓይ ዝህይሰኒ ዝወቕሰኒ ዝብል ፃውዒት ኣሎ፣ ወይ ከዓ ነቐፌታ ኣለዎ ንሱ ከዓ ማለት እዩ። ሕጂ መን ምዃኑ ንስኻትኩም ክትግረሙ ኢኹም፣ ክትርእይዎ ኢኹም። ነዚ ጉዳይ እዚ ብየማነ ፀጋም ሳፖርት ገይሮም ናብዚ ዘዋልድዎ ዘሎ በዓል ሃይለ ደደቢት እውን ዝተዛረብዎ ዘረባ ኣሎ ማለት እዩ። በዓል ጓል ራያ ነዚኦም ኩሎም ከዓ ሒዘልኩም መፅየ ኣለኹ። ናብ ናይ ሎማዓንቲ መደብ እንኳዕ ብደሓን መፃኹም ኢለ እየ ክጅምሮ ማለት እዩ። ሓደሽቲ ኮይንኩም ሕጂ እውን ሳብስክራይብ ብምግባር ጀምሩ። ግርም ነባራት እንድሕር ደኣ ኮይንኩም ድማ ሃናፃይ ርእይቶ ክትገድፉለይ እየ ዝላቦ ኩሉ ግዜ ማለት እዩ። እስኪ ወሰንቲ ርእይቶታት እንተ ኣለዉ ንዓኣቶም ርኢ ርኢ ኣቢለ ክኸይድ እየ። ኪዳነ HWM 21:12 ሽደን እቲ ትብሎ ዘለኻ ሓድነታዊ ኣተሓሳስባ ትኽክል እዩ። ግን እቲ ኤሊት ትግራዋይ ምንም ንቕድሚት ዝሓስብ የለን። ንዕለታዊ ከብዱ ዝመልኣሉ ጥራሕ እዩ ዝሓስብ። ኣነ ወዲ 63 ዓመት ሰብ እየ። ካብ 83 ዓመተ ምህረት ጀሚረ ምስ ህዝቢ ኤርትራ ክህልወና ዝግባእ እቲ ኣብ ክልተ ዝበተነና ናይ ምኒልክ ሽርሒ በጢስና ናብ ናይ ጥንቲ መንነትና ተመሊስና እቲ ትብሎ ዘለኻ ኣተሓሳስባና ከንብረና እዩ፣ ክነብረና እየ ዝምነ ነይረ። እሞ ኣጆኹም ብኣኻትኩም ክፍጸም ይኸውን። በርትዕ ቀጽለሉ ይብለና ኣሎ ወላድየ ማለት እዩ። ኪዳነ ወዲ 63 ዓመት እዩ ባይዘወይ። ስለዚ መን የርድእ ዝቐበረ መን ይንገር ዝነበረ እዩ ሓሳቦም። ካብ ቀደም ጀሚሩ ወለድና ተባታቲንካ የማነ ጸጋም ኮይንካ ዝመጽእ ለውጢ ስለ ዘየለ ካብቲ ሽዑ እዋን እውን ዝተገብረ ተንኮል ነቲ ኮሎንያል ታይም ማለት እዩ በቲ ሽዑ ግዜ ዝነበረ ምፍንጭጫሕ ምምቕቓል ዝተገብረ ሽርሒ ንሕናሲ መሳሰይቲ ኢና ኮይና ተረኺብና። ተዓጢቕና ኢና ማለት እዩ። ሕድግ ክንብል ተራኢና ነዚ ሳፖርት ንክንገብር። ሕጂ ንሳቶም ከዓ ምንም ኣይተፀገሙን፣ ቢከዝ ከማና ዝኣመሰለ ሰብ ስለ ዘለዎም። ከምዚኦም ዝኣመሰሉ ወለዲ እውን ኣለዉ። ብጣዕሚ የኽብረለይ፣ ናይ ብሓቂ ፍልይ ዝበለ ርእይቶ እዩ ማለት እዩ። እውን ካብ ተመክሮ እውን ዝተበገሰ እዩ ማለት እዩ እቲ ርእይቶ። ብጣዕሚ ይቐኒለይ፣ ክብረት ይሃበለይ። ንጉሰ ገብረስላሴ ሽደን ለባም ሰብ ቀጽል ዝብል ርእይቶ ኣለዎ ማለት እዩ። ንጉስ ሓወይ ብጣዕሚ ይቐኒለይ። ገነት ወልደስላሴ ሓቅኻ ማዓረይ፣ ንደቂ ትግራይን ኤርትራን ዝኾኑ መናእሰይ መቐርቀሪ ስኢኖም ዝረግፅዋ መሬት ስኢኖም ጨኒቕዎም እዩ እሞ ፈጣሪ ንዕኦም ክብል ምሕረት ይሃቦም ይሃበና ኣሜን ኢላትንላ ማለት እዩ። ገነት ሓፍተይ ይቐኒለይ። AAAAKM ባሕሪ ሃልይዎ ብማዕዶ ዘንባህቕ ዘየብሉ ቀቢፁ ስርሑ ዝገብር ይሓይሽ። ኣለና ትርጉም የብሉን። ኣርኢና ብግብሪ ባሕርኻ ተኾይኑ ኤርትራዊ ምስኪን ተደንግፅ ኢኻ ዝብል ርእይቶ ኣለዎ። AAAA ማለት እዩ። ላይክ ላይክ ኣገይሩለይ ኣሎ። ሕጂ ብተግባር ክበሃል ከሎ ገለገለ ሕጂ ሰብ ከምዚ ምህላው ማለት ምውናን ማለት ወይ ብሹም ገለ ብሳምቲንግ ዋላ ይንስራሓሉ እንታይ እዩ ዝበሃል ዝነበረ ጥራሕ እምባሕ በለለይ እምበር ምፅብሑስ እንጣጢዐይ ክፀብሕ ይብሉ ወለድና ማለት እዩ። ሰብኣይ ንህልኽ ማለት እዩ። ከምዚ ዓይነት ኩነታት ኣሎ። ኣነ ዝበልኩ ሉዓላዊ ወዘተ ሉዓላዊት ሃገር ኤርትራ ትበሃል የላን ኢለ ዲናይ ኣይገበርኩን። ኣነ ኣይኮንኩን ዲናይ ዝገብራ። UN ዝሃባ ባንዴራ ኣለዋ፣ ወታደራዊ ሓይሊ ኣለዋ፣ ፓስፖርት ኣለዋ፣ ኩሉ ኤቭሪቲንግ ኣሎ። እንታይ እዩ ግን እቲ ሽግር ክፍጠር ከሎ እቲ ማንነት ናይ ክልተና ማንነታት ተፈንጢሑ ወይ ክልተ ዘይኸውን ክልተ ንምግባር ዝተገብረሉ ዘመናት ብጣዕሚ ኣዝዩ ብጣዕሚ ኣዝዩ ኣፅላኢ ዝኾነ ብፍላይ ከዓ ማለት እዩ ወለድና እንተሰምዕዎ ሲ ከደንግፆም ዝኽእል እዩ። በቲ ሽዑ ግዜ ንዝነበሩ ማለት እዩ። ንዓና ምንም ኣይመሰለናን። ማለት ንዓሻ ምንም ኣየጉህዮን ንልባም ግን የሕርሮ ኢሎም መምህር ገብረ ኪዳን ማለት እዩ። እዚ እዩ ተገይሩ። እንተኾነ እውን ክንዓቢ እንድሕር ኮይና ክንልወጥ እንድሕር ኮይና ሲ ብጠቕላላ ሰፊሕ ናይ ኢኮኖሚ ቦታ እዩ ዘድልየና። በቃ ካብ እንዳፀበብካ እንዳፀበብካ እንዳኸድካ እንዳመቐልካ ታሕቲ ትኣቱ ጉድጓድ እንዳሰፋሕካ እንዳሰፋሕካ እንተገደደ ማለት እዩ። እቶም ዝሰፍሑ ብሄራት ኮ ክሳብ ሕጂ ማለት እዩ ኣንሳዕሪሮም እዮም ዘለዉ። ፊተስት ኮይኖም እዮም ዘለዉ። እቶም እናፀበብና እናፀበብና እንዳተኾርመና ዝኸድና ድማ እንታይ ኢና እንዳኾንና መፂና ማለት እዩ። መወዳእታና እንዳተቐጥቀጥና እንዳተቐጥቀጥና ኩሉ ሓላፍነት ከምዚ በኹሪ ቆልዓ ንዓና እዩ ተዋሂቡ ማለት እዩ። That's the problem by the way። ናብ ናይ ሎማዓንቲ ጉዳይ ክሰግር ከለኹ ድማ ካብዚ ዝገደደ ወግዒ ክትሰምዑ ኢኹም። እንታይ እዩ ዝበሃል ዘሎ ክትብሉ ኢኹም። እስኪ ንቐፅል። ግርም። ቀዳማይ ዕላል መቐለ። ዓይና ዶክተር ገብረጽዮን ኣይሰርቕ ኣይሕሱ፣ ብዓዲ ኣሕሊፉ ኣይህብ ጅግና ማለት ዶክተር ገብረጽዮን ገብረሚካኤል ንብሎ። እንታይ ንብሎ ግን? ዶክተር ገብረጽዮን ስጉምቲ ዘይወስድ ለዋህ ላኾነ፣ ልባንዳ ልዘይምሕር ክርትም ተቢልካዮ ኢኻ። ዴሞክራሲ የማና ገፊሑና፣ መዋረዲና ኮይኑ፣ መጥረፊና ኮይኑ፣ ዝተቓለሰ ልዋረደሉ፣ ዝተሰወ ልትዋረደሉ ይኾን ኣሎ። ስርዓት ይሓዝ ይኣክል እና የቐንየለይ። ክንድሕን። ግርም። ሕጂ እዞም ወላዲ እንታይ እዩ ዝበሃል ዝመስሎም ዘሎ? ባንዳ ማለት ናይ ሓሳብ መማረፂ ዘለዎ ሰብ ኣይመሰሎምን። ርግፀኛ ስለ ዝኾንኩ እየ። እዞም ሰብኣይ እንታይ እዩ መሲልዎም? ዲያብሎስ እዩ መሲልዎም። ማለት ጸሊም ገጽ ዘለዎ፣ ንሕና እውን እቲ ዲያብሎስ እውን ብስማዕ በል፣ ስማዕ ስማዕ ኢና ሰሚዕና ክሳብ ሕጂ። ዝረኣዮ ብኣካል ኣነ ርእየ ኣይፈልጥን፣ ዝረኣየ ክህሉ ይኽእል እዩ። እንተኾነ ግን የለን ማለት ኣይኮነን ስለ ዘይረኣኻዮ። ክህሉ እንድዩ። ከምኡ እዩ መሲሉ ዝስምዖም ነዞም ወላዲ። ቢካዝ እቲ ሓደ ዝበልዎ ሓቂ እዩ። ኣነ ዶክተር ደብረጽዮን ገብረ ሚካኤል ሰሪቑ እንትበሃል ሰሚዐ ኣይፈልጥን። ዘረብኡ ተዛሪቡ ኣይኽእልን። ሓደ ብስሩ ፍጹም እዩ። ሰሪሑ ኣይኽእልን። ካልኣይ ሕጂ ከዓ ማለት እዩ ዝረአ ዘሎ። መበል ሳልሳይ ናይ ፖለቲካ ኣካይዳ ገለ ኣይፈልጥን። በቃ ዝተራእየ ስለ ዝኾነ ማለት እዩ። ካብዚ ወፃኢ ሰሪቑ ከምዚ ገይሩ ወሲኹ እንትበሃል ብወግዒ እውን ብሕሜታ እውን ኣይሰማዕናን። እኳ ደኣ ስታ ምግናን ነይራ። መዓር ኣብ መልሓሱ እንተቐሚጥካሉ ኣይጥዕማን ኢሉ መለስ ከምኡ ኢልዎ ይበሃል ነይሩ ይበሃል። ሕጂ ከምኡ ድዩ ኣይከምኡን? ኣይከምኡን። ንሱ ንባዕሉ እንታይ እዩ ዝመስል? እቶም ሰብኣይ እንታይ እዮም ዝመስሉ? ግን እቶም ሰብኣይ በሉ እዮም ተባሂሎም። ዋላ በሉ ተዘይተባህሉ ከዓ እቲ ዝተሰምዖም ስምዒቶም በቲ ናቶም በቲ ዝርድኦም መጠን ለኪዖም ከቕምጥዎ ከለዉ ምስቲ ርግፀኛ እየ ኣነ ማለት እዩ። የማነ ፀጋም ሪኦም መዚኖም ኣቕሚጦም እንታይ ይግበር ኣሎ፣ እንታይ እዩ ክመፀና ዝኽእል ሳዕቤኑ ገለ ዝበሃል ነገር ንሱ ተረዲኦም ኣይከውንን። ርግፀኛ ኮይነ ንምዝራብ ማለት እዩ። ተተረዲእዎም ከምኡ ኢሎም ኣይምተዛረቡን። ወይ ስለ ዘይተምሃሮ ኣይተረድኦምን ማለት ዘይኮኑሲ እንተዝርድኦም ከምኡ ኢሎም ኣይምተዛረቡን። ዘይተረድኦም ሓደ ነገር ኣሎ። ንሕና ስለ ዝደለና ጥራሕ ዘይትግበር ነገር ከም ዘሎ እውን ኣይፈልጡን። ስለ ዝደለና ጥራሕ ኣይኮነን። ካልኦት ዓድታት እንታይ ይደልያ? ሕጂሲ መፍትሒኡ ባዕሊ ኣሜሪካ እየን ሒዘንኦ። እቲ መሸጎሪ ኣብ ኢደን እዩ ዘሎ። ዝሰምዕ ክሰምዕ ይኽእል እዩ ማለት እዩ። ብዙሓት በዓል ካሊድ ዓብዱ እውን ይዛረብሉ ኣሎ እቲ ጉዳይ። እንድሕር ደልዮም ዌል ዓሪፍካ ኮፍ በል ትበሃል። ተዘይደልዮም ኤክስፓንድ ግበር ትበሃል። ሓይልኻ ድማ ክሳብ ሓይለ ጥሪኻሲ ወፂኻ ወይ ሓያል ኮይንካ ክሳብ ትስዕር ወይ ንዓኣቶም ርዳእታ ክሳብ እንተዘይሓቲትካ ዓቕሚ እንተለካ ኮይኑ ከም ቻይና ክትኮን ትኽእል ኢኻ። እንተዘይኮይኑ ኣብ ኢዶም ኢኻ ዘለኻ፣ ንሶም እዮም ዝውሩኻ። እሞ እንታይ እዩ ዝበሃል? ብክብረት እያ ገዲፈንስ ብሕምቢጣ ዝበሃል ተለሚንና ገዲፍና ፀኒሕና ከዓ መሊሱ እንደገና ዓረቁና ዶ ገዘት ሸምጉልና ናብ ንብለሉ ጉዳይ እንድሕር ደኣ ዘምፃና ኮይኑ እቲ ጉዳይ እዚ ካብ መጀመሪኡ ከይተጀመረ ተሎ እዩ ሱቕ ክብል ዘለዎ እዩ። ናተይ ርእይቶ ማለት እዩ። ከይተተንከፈ ተሎ ሳግላ ብላዕ እሞ ይትቕላዕ እዩ ክኾን ዘለዎ እዩ ናተይ። ክንድሕን ክንነብር ስርዓት ፒፒ ምቕባር እያ ይብለና ኣሎ ኣይተ ኣለም ገብረዋህድ። ክቐብር እዩ እዚ ወፂኡ ክጋደል ማለት እዩ። ወፂኡስ ክጋደል ማለት እዩ። ሕጂ ንሱ ተጋዲለ እየ ገለ ክብል ይኽእል እዩ። ንዕኡ ነዚ ንምድሓን እኮ ክንደይ ሰብ እዩ ምቕባር ዝብል ዘሎ። ኢን ሰንስ ውላዶም ኣብዚ ዘየቕመጡ ሰባት ክትቀብሮ ኣለካ፣ ክትፍሕሮ ኣለካ፣ እታ ጎቦ ከተነቓንቕ ኣለካ ወዘተ እንዳበሉ እንሆ ገለመለ ዓመታት ተቐሚጥና። ነጊረኩም ነይረ ማለት እዩ። እዛ ዓመት እዚኣ ፍልይቲ ዝገብራ እዚ ስለ ዝተገብረላ እናበሉ በብዓመቱ ፍሉይ ዘይኮነ ዓመት የለን። ውላዱ ናቱ ፓስፖርት ክሕልፍ ኣነ ከምዚ ከምዚ ኢለ እታ ጓለይሲ ፈንወለይ ይብል ነይሩ ሓደ እዋን። የለውን እቶም ደቆም። ንደቅና መስዋእቲ እንተኾንና ንስድራናስ ጸገም የብሉን እዮም ኢሎም። ማለት ንባዕላቶም ማለት እዩ። እቶም ደቅና እንተሒዞም፣ ኣነ እውን ንደቀይ ክሳብ ዝጥውሮ ጽንሑኒ፣ በቃ ወለደይ ክሳብ ዝጥውሩ እባ እሞ ንእሽለይ ንጸባበ። ወይለይ መጺእና ግዜ። ክንነብር ስርዓት ፒፒ ምቕባር እያ። እዚ ሓይሊ እዚ እናሃለወ ተጋሩ፣ ህዝቢ ትግራይ፣ ብሄረ ትግራይ ድሕነት ዝበሃል ነገር የብሉን። ብርሰት ጥራሕ እዩ። እቲ ጉዳይ ካብዞም ጸላእትን ካብ ስርዓት ፒፒን ዝመጸና ዘሎ ነገር ተንበርኪካ ናይ ምንባር እውን ኣይኮነን። ሓደ ሰብ ደው ኢሉ ክትቆጽዖ ተንበርከኽ ትብሎ እሞ ተንበርኪካ ተትስኦ ነገር ኣይኮነን። ፖለቲካዊ መንነትና፣ ብሄራዊ መበቆልና፣ መንነትናን ሓጻጺብካ ምጥፋእ እዩ። ስለዚ ስርዓት ፒፒ ምስዓር እያ። ስርዓት ፒፒ እንቐብር፣ እንስዕር፣ ካሊእ ድሌት፣ ካሊእ ሕልሚ ኢትዮጵያ ኸይና ክነመሓድር ስለ ዝደለና ኣይኮነን። ከም ህዝቢ ክንነብርሲ እዚ ሓይሊ እዚ እናሃለወ ስለ ዘይከኣል፣ ስለ ዘይከኣልናን ጥራሕ እዩ። ግርም። ሕጂ ወለድና እዮም መሲሎም ኣቐሚጦሞ ነቲ ዘረባ እዚ መልሲ ዝኸውንሲ ምስላ ወለድና እዩ ማለት እዩ። ወለድና ኸኣ እንታይ እዮም ኢሎም ዝምስሉ? ዓብዪ እምኒ ይብሉ። እንተወደቕካዮ ይሰብረካ፣ ተወደቐካ ኸኣ ይጭፍልቐካ ማለት እዩ። ዓባይ ሃገር ምስ ዓባይ ሃገር፣ ዓባይ ሃገር ሕጂ ትፍለያ ዘላ፣ ትግንጸል እኮ ኣላ፣ ትንእሰላ፣ ትቆርመመላ ወዘተ ዝብል ነገር ኣሎ። ስቕ ኢሉ ኣብ ስታቲስቲካሊ ዘይተጸንዐ ነገር ማለት እዩ። መን ከም ዘጽንዖ ከምኡ ኢሉ ዘይፍለጥ ጉዳይ ማለት እዩ። ትቁርመም እያ ዘላ፣ ሎሚ እኮ ደኺማ እያ፣ ኣይወዲኣ እንድያ ገለ ይብለካ ሰብ። ኣበይ ርኢኻያ? ሃፍተ ገነታ እንድሕር ደኣ ዘይትፈልጣ ኮይንካሲ ብኸመይ ጌርካ ትፈልጥ? ሓደ ሃገር ብምዃና ጥራሕ ዝግበረላ ሓገዝን ምስ ካልኦት ዓለም ለኻዊ ድርጅታትን ምስ ሃገራትን ምስ ኣህጉራትን ትገብሮ ርክብ ንዓ ማለት እዩ ካሊእ ኣድቫንቴጅ እዩ ዝህባ። እቲ መበል ካልኣይ ከዓ እንድሕር ደኣ ንባዕልኻ ክተድሕን ኮይንካን ሉዓላውነትካ ከተኽብር እንተኮይንካን ብሄርካ ከተኽብር እንድሕር ኮይንካን ናይ ግድን ድዩ ክትበኣስ ዘለካ ምስዚኣ ማለት እዩ። ተይተባእስካ ከተኽብሮ ትኽእል ኢኻ። ሓይሊ እንተለካ እቲ ሓይልኻ ዓቂብካሲ ብዘይ ዝኾነ ነገር ነታ ተድልየካ ጥራሕ ሓይልኻ ኣውፂኻ ማለት እዩ። እቲ ዝተረፈ ሓይሊ ንኻሊእ ግዜ ተቐምጦ ኢንኬስ ተዘይኮይኑ ንዕግጠምና እዩ። ንዕግጠምና ፕሪሚቲቭ ስትራይክ ክንገብር ኢና፣ ሎማዓንቲ ፅባሕ ከምዚ ክንገብር ኢና፣ ኣይንድቅስን ኣይንዓርፍን ወዘተ ዝብሉ ጉዳያት እዮም ኣነ ዝሪኦም ዘለኹ ማለት እዩ። ብጣዕሚ ኣዝዮም ዘደንግፁ ጉዳያት ከ እዮም ናይ ብሓቂ ንምዝራብ እንድሕር ደኣ ኮይኑ። ንምንታይ ኢና ክሳብ ክንድዚ ነታ ሞት፣ ነታ ጥሜት፣ ነታ ድኻምሲ ሃለው ንብለላ ዘለና እዩ? ክትመፅእ እንድሕር ኮይና እኮ ክትመፅእ እያ ባዕላ። ንሕና ናይ ጉዳይ ማሕረስ፣ ናይ ጉዳይ ስንቂ፣ ናይ ጉዳይ ልምዓት እንተንገብር እሞ ሃንደበት ከዓ ተመፅያ ንዕኡ ንምፅዋር ዘኽእል ዓቕሚ ይህልወካ። ካብ ኩናት ናብ ኩናት 3 ዓመት፣ 4 ዓመት፣ 5 ዓመት ብተኸታታሊ ዝኸደ እሞ ብርዳእታ ትናበር ትንፋስ ከመይ ጌርካ ኢኻ ሒዝካያ ናብ ውግእ ትኣቱ? እንታይ ክተብልዓ ማለት እዩ? ዋላ ኣለኒ እንተትብል መግዝእሲ በበይ ተእትዎ? ስለዚ እንታይ ናይ ምግባር ስራሕ እዩ? ኣነ እንተዝኾን ኢሉ፣ ኣነ እንተዝኾን ኣብቲ ናይዚ ዘሎ ፈኸራ ዝብሎ ዘለኹ ንኽነመሓድር ኣይኮንና ንገብር ዘለና። ንኽተመሓድር ተዘይኮይንካ ከይድካ በቲ ንኣብነት ምዕራብ ትግራይ ነፃ ክነውፅእ እንደሊ ኣብኡ ከይድካ ስጉምቲ ምውሳድ እዩ። ኣብኡ ከይድካ ስጉምቲ ምውሳድ ተብኡ ዘሎ ሓይሊ ማለት እዩ ፀራሪካ ምውፃእ እዩ። በቃ ዓቕሚ ኣለኒ እንድሕር ኢልካ ደኣ ምስ ካሊእ እንታይ ዘዛርበለካ ደኣ ምስ ካልኦት? ንኣብነት ምስ ማእኸላይ መንግስቲ ክንዛረብ ኢና። ስርዓት ብልፅግና እዩ ማለት እዩ። ምስ ኦሮሞ ክትበኣስ ኢኻ ፀኒሕካ መሊስካ። ኣለዉ እዮም ኣብኡ ዝተሰሓተ ካልኩሌሽን ኣለዉ እዮም ሓይልታት ሒዞምና ክኣትዉ እዮም ወዘተ ሳምቲንግ። ሒዙካ ዝኣቱ ሓይሊ የለን። ማንም፣ ማንም ከምኡ ዝበሃል ነገር የለን። እዚ ስሑት ካልኩሌሽን እዩ። 2013 ዓመተ ምህረት ነይሮም ኣብዚ በዓል መን እዮም ዝበሃሉ ዝኾነ ፕሮፌሰር ኣሰፋ ግዛዕ ወዳጆ ድዩ ግዛዕ ዝበሃል ነይሩ ሓደ ኣብኡ ኮይኑ ማለት እዩ። ብሚልዮናት ንባዕሉ ዝሓተቱ እዮም። ኣበል ማለት እዩ። ኣበል ወርቂ ኣለዎም ኢሎም ዝኣምኑ እዮም። ክንበልዕ ኢሎም ዝመፁ ሓይልታት እዮም ነይሮም። ገለገሊኦም ከዓ በዓል መን እዩ ኦቦ በቀለ ገርባ ገለ ዝበሃሉ ነይሮም። ተኣሲሮም ወፂኦም ተባሂሎም ሕጂ ኣብ ስራሕ ኣትዮም ዘለዉ ዲፕሎይ ተገይሮም። ተረዲኹምኒ? ስለዚ ዘየለ ሓይሊ ዘየተሓደርካ ነየማሲኻ ኢሎም ወለድና። እዚ ስሑት ካልኩሌሽን እዩ። ስሑት እዩ። የለን። ከምኡ ዝበሃል ሓይሊ የለን። ፋኖ ምሳና ክኣቱ እዩ ገለ ምዕራብ ትግራይ ተታሒዝና ትብል ቦቲ ምሳና ክኣቱ እዩ ትብል እዚውን ስሕተት እዩ። ኣይኣቱን እዩ። ንባዕሉ ዓቕሚ የብሉን። ተመቓቐለ ሓይሊ እዩ። ኣፋብሃድ፣ ኣፋብሃ ገለ ዝበሃሉ ክልተ ሓይልታት ኣለዎ ማለት እዩ። ኣፍሃድ፣ ኣፋብሃ ዝበሃሉ ክልተ ሓይልታት ነይሮም። እቲ ሓደ ሒዝዎም ኣትዩ ኣሎ፣ ከዲዕዎም ነቶም ካልኦት ዝነበሩ። እቲ ሓደ ከዓ በዓል እስክንድር ነጋ ዘመሓድርዎ እዮም። ዌል፣ ክሳብ ክንደየ ናይ ፅላኣት ከም ዘለዎም ትፈልጥዎም ኢኹም ንሳቶም ከዓ ማለት እዩ። ሶ እዚኦም ተደሚሮም ሲ በዚ በቲ ሓደ ወገን ፅምዶ ኢሉ ኣወል ስዒድ ሒዝዎ ዝመፅእ ዘሎ በዓል ኣንዳርጋቸው ፅጌ በቲ ዘለኣለሞም እንዳተታኮሱ ዝነበሩ ኣብ እንታይ እዩ ዝበሃል ብሰንኪ እዚኦም ኢና እንዳበሉ ዝዛረቡ ዝነበሩን ኣብዚ መፂኦም ኢትዮጵያ በጃ ዝግዛዕ ግጥሚ ዘቕርቡ ሳምቲንግ ገለ ዝነበሩ። ሕጂ እዚኦም ብምልኦም ኣብ ሓንቲ ዝኾነት ቦታ ኮፍ ኣቢልካዮም እንጀራ ሂብካዮም ንባዕሉ ጠሚዎም ጥሜት ከረዳድኦም ዘይኽእሉ ሰባት እዮም። ሓቢሮም መቃልስቲ እዮም ዶ ገለገለ ኢሎም ከም ሓይሊ ዝፅውዕዎም ማለት እዩ። I don't know። ክኸውን እንድሕር ክኢሉ ፅቡቕ እዩ፣ ግን ዝኸውን እውን ኣይመስል ቶታሊ ማለት እዩ። ጋደልን ዘየጋድልን ሰብ እንታይ ሰው ክበሃል ይኽእል? እንድዒ ዘይምውላዱ እውን እንተሓሸስ እንታይ ክብል ነይሩ እየ ኢለ ክገልፃ ዝደሊ። ንጋደል ነጋድል ብሎጂስቲክስ ይኹን ብንዋት ይኹን ብዝኾነ ይኹን ኮይና። ማማ ዋይ እንታይ መሲልክን? እስኽን ኣይተሓዘክን እዩ። ምኽንያቱ፣ ናይኽን ውሃየታት፣ ብሽኮር፣ ውድብና ብኮረንሾ ዝተሃነፁ ውሃየታት ስለዝኾኑ ካብዚ ንላዕሊ ክሓስቡ ይኽእሉ እዩ ማለት እዩ። ካልኣይ ነገር ለለስ ኣነስ ግርም ልብለኒ እዞም ካድረ ህወሓት ሲ ለይተጋደለ ሲ ብስሩ ተለይውለድ ለ ንዕነ በካ ህወሓት ዲና ጠኒስናዮም ንሕና ንወልድ ለይንወልድ እዩ። ካብኡ ለለ ብጣዕሚ ግርም ልብለኒ ሲ ለይተጋደለ ሰብ የኾነ እዩ። እስኻትኩም ኢኹም ለይሰብኣት። ምኽንያቱ እስኺ ወይ ለይወለድኺ መኻን ትኾነ ትኽእሊ ወይ እንድሕር ወሊድኽላ ማለት እዩ ወድኺ ወይ ጓልኺ ኣብ ፅቡቕ ቦታ ክህልዩ ስለ ዝኽእሉ እዮም። ንስኻትን ልዓጎድኽን ሓዊ ልነዶ ካሊእ ስለ ዝኾነ ኢኽን ካድረታት ህወሓት። ከምኡስ ኣጥዒምልክን ዲኽን ንስኽን ሰበይቲ ሲ ቤተ ክርስቲያን ክንኸይድኽን ጸሎትኽን ለይትገብራ ለይትምህለላ። እወ፣ ትኽክል እዩ። እዘን ከምዚ ዝብላ ልምዓት ጉጅለ ኣብ ውሽጢ እንታይ እየን ዝብላ መሲልክን? ኣብ ደቀን ገለ እንትኾን ተሎ ከይድካ ካብ እከለ ተለቂሐን ተመርቂሐ ክበካ እየ ንኣዲስ ኣበባ ትጠፍእ ትሃድም ኣብ ኣጽናሕ ከይትመጽእ እዮም ዝብሉኻ። ከይትመጽእ ይብለካ እሞ ኣብቲ ግን መጋደሊ እዩ። ተኣምር እኮ እዩ። ውላዱ ኣብ ውሽጡ ዘየለ ምስ ኮነ መጋደላይ ይኸውን። ትውላዱ እንትህሉ ተሎ ግን ገድሊ ጽቡቕ ኣይኮነትን፣ ኣይ ቃልሲ ጽቡቕ ኣይኮነን፣ ሕማቕ እዩ፣ በላዓይ ሰብ እዩ ገለ እናበለ ይጸንሕ። ውፅእ ምስ በለት ናቱ ኣብ ካሊእ። ባይ ዘ ወይ፣ ከምዚ ኒሒ ዘለዎ ኣሎ። ኣብቲ ዝሓለፈ ውግእሲ ወደይ ተሰዊኡስ ወዲ እከለ ድዩ ዝተርፍ ዝብል ኣተሓሳስባ ዘለዎ ሰብ እውን ኣሎ፣ ዝፈልጦ ማለት እዩ። ብዙሕ ሰብ ዕድል እዩ። ፈጣሪ ተዘይልዎ ኮይኑ ብውግእ ሞይቱ ሓደ ሰብ ተሰዊኡ። ካብ ውግእ ወፃእ ብጥሜት ክመውት ይኽእል፣ ብስቓይ ክመውት ይኽእል፣ ብኻሊእ ነገር እውን ክመውት ይኽእል እዩ። ዕድመ እንተኮይኑ ዕድመ እዩ። መማውቲ መቃብርቲ እንድሕር ኮይንካ ሓቢርካ ኢኻ። ዋላ ኣነ ሕጂ ኣብዚ ኮይነ ይቃወም ኣለኹ። እንድሕር ደኣ ምስታ ትዛረብ ዘላ ኣደይ ንኣብነት ምስዚኣ ውላድ ተለዋ ኮይኑ መማውቲ መጣፍእቲ ተኮይንና ከኣቱ ኸውን ኣብ ምንታይ ይፍለጥ ኣነ? ኣይፍለጥን። ግን እንተኾነ ሲ እቶም ኣትሊስት በቲ ሰብ ዝሓስቦ ማለት እዩ፣ ናይ ፈጣሪ ከም ዘለዎ ኮይኑ በቲ ሰብ ዝሓስቦስ ንእሽትለይ ምስካፍ ጽቡቕ እዩ። ኣነስ ሓንቲ ጻብዕተይ ኣይትቁረጸንን ዘላ። ካሊእ ሰብሲ ንምንታይ እየ እቶ ዝብሎ? ተብልዕለይ ክበጽሕ ዘይደልዮ። ንሳስ ከምኡ ጌራ እንዲ ዓብያቶ። ኣይ ዒሕ ኢላ እንዲ ዓብያቶ። ክተምህሮ ትክ እንዳተዓጠነት ብኽቦ እንጀራ እንዳሰንከተት እንዲ ዓብያቶ። ካብኡ ኸዓ ዘዕበኽና ትመስለኒ ንስኽሲ ዳርጋ ዘይወለደት። ኣይትውለድ ኣደይ። ኣይትውለድ፣ እንታይ ይምልከተኪ ሕጂ ብዛዕባ ናተይ ማለት እዩ። ኣይትውለድ። ዘይተጋደለስ ዳርጋ ዘይወለደቶ። ወሊዳትኒ ፈረቓን እያ። ግን በቲ ናትኪ ዘሎ ኣተሓሳስባ እንተኮይኑ ዋላ ኣይትውለደኒ። ወይለይ፣ ንሳ እንድያ ወሊዳትኒ፣ ንስኺ ዲኺ ወሊድክኒ? ኣይ ንሳ እንድያ ዓብያትኒ ማለት እዩ፣ ፍሓት እንዳበለት። ንስኺ ዲኺ ኣዕቢኽኒ? ኣይምልከተክን። ናይቶም ውላድኪ ጥራሕ ክምልከተኪ ይኽእል እዩ። ዘይተጋደለ ዳርጋ ዝሞተ፣ ሎሚ ዘይከተተ ዳርጋ ዝሞተ። እዞም ጭርሖታት እዚኣቶም ሎሚ ዘይጸንሐ ዳርጋ ዝሞተ ክኸውን ኣለዎ እምበር፣ ሎሚ እንተ ዘይከተተ ዳርጋ ዝሞተ ክመውት እንድዩ ክኸትት። እንታይ ድዩ ክገብር? ናብቲ ምኽታት እንታይ ድዩ ክሰርሕ? ክመውት እንድዩ። ዋላ እዚ እቲ ጭርሖ ንባዕሉ ትኽክለኛ ኣይኮነን። ኢሎጂካል። ስለዚ ኣብ መወዳእትኡ እዞም ከምዚ ዝበሉ ልምዓት ጉጅለ፣ እዘን ከምዚ ዝበላ ኣንስቲ ኣይተማህራን። ገለገሊአን ካብቲ ዝሓለፈ ስቓይ ተማሂረን ሱቕ ዝበላ ኣለዋ። ስለ ዝተረድአን ማለት እዩ። እተን ናይ በቐዳማይ ኣዶ እውን እኮ ኣነ ሰሪሖም ክትበልዑ እኮ ይደሊ እኮ ኢለን ይቅርታ እኮ ሓቲተናል እየን። እዘን ትውድብስ እቲ ሙዚቃ ተሰሪሑለን ዘሎ ዶ ይፈልጣ እየን ንሰን እውን እኮ። እንታይ እዩ ዳርጋ ዝሞተ ከምዚ ዝኣመሰለ ኣፈጨለነት? ኣነ ነቦኻ ንሕሶ ነርና ኣይከማኻን ኢሉ። ኩላህና ከድሪርና ኢና እሞ ዋላ በቲ ንእሱ ዕድሜና ግን ኣይከማኽንን ኣደዋ። ብጣዕሚ ብጣዕሚ ኣግዲድክንኦ ወይለይ። እንታይ መዓት እግዚኣብሔር። ማይክ ሒዝኽንሲ ለይተጋደለ ለይተጋደለስ ደርገ ተለይውለድ ልሕወሓት ዶ ይልውለድ ትግራዋይ? ኣታ ጉድ ኮይንና ሎም ዘበን። ሕወሓት ዶ የጥኒሳቶ ህዝቢ ትግራይ? ሽሙ ብቕድሚት ዶክተር ወስኸላ፣ ሓደ ገለ ይበለላ፣ ፕሮፌሰር በእትወላ። It doesn't matter። ጓሓፍ ሓሳባት ሒዝካ ተመፂኻ ብድሌትካ መጠረዚ ተጠሪዝካ ምፃእ ጓሓፍ ኢኻ መወዳእታ። It doesn't matter። ስለዚ መጀመርታ ኣነ ነቲ ኣርቲስት ናትና ክብሎ ዝደሊ መልእኽቲ ኣለኒ። ኦኬ። ከምዚኦም ክጠቕሶም ዝፀናሕኩ ሰባት መፂኦም ዝሓለፈ ሪኤ ነይረ። ከምኡ እዚ ሄለን መለስ ብዓባያ ከማን፣ ብዓባያ ሲ ከምዚ ገይራ መፃወቲ ናይ ገለ ናይ ከምዚ ዜማ ዶ ገለ ኮይና ኢሉ ዝዛረብ ነይሩ። እዚ ፊልሞን ድዩ ዳንኤል ገለ ዝበሃል ወዲ መምህር ገለ ኢሎም ሳብ ጉድ ዝፅውዖ ሃያሲ። ሳድ የሕዝን። እሱ ከማን ብንእሽቱ ንዓ ኣልዒሉ ዝዛረብ ኣሎ። ብንእሽቱ እንታይ ኣፍርዩ? መን ኢኻ? እንታይ ኢኻ ሰሪሕካ? እስከ መፅሓፍ ፅሒፍካ ዲኻ? ሓንቲ ገለ ዝኾነ ኣርቲክል ሂብካና ትፈልጥ ዶ? ፕሎት ኣቕሪብካ ዲኻ? በዚ ከምዚ ከምዚ ሞያ ኣነ ግራጁዌት ገይረ፣ ከምዚ ዓይነት ፔፐር ኣቕሪበ፣ እዚ ዓይነት ሪሰርች ኣካይደ፣ ከምዚ ዓይነት ተመክሮ ኣለኒ፣ ምስ ክንዚ ዓይነት ሰባት ሰሪሐ ከምዚ ጉዳይ፣ ስለዚ I'm an expert ነዚ ነገር እዚ ክዛረበሉ ምባል ሓደ ነገር እዩ። ቻነል ክፍት ኣልካ ዩቱብ ክዳንካ ኣሽሙ ቢልካ እወ ቁስቶ ድበሃል ከምዚ ኣቀራርባ ኣፀባቢቕካ ብውርፁፅ ቃላት ኣምፂ። ቀዳምነት ነገር። እሺ፣ ርእይቶ ክህበካ እዩ ማለት እዩ። ውርፁፅ ዝኾነ ገለ ኣቀራርባ ከምዚ ጌርካ ክዳን ተኸዲንካ ገለ፣ ንስኻ ኸ ኣብታ ዩቱብ ቻናል ከምኡ ብተመሳሳሊ ማለት እዩ፣ ከምቲ ንሱ ዘቕርባ ቪድዮ ኣቕሪብካ ሰሪሕካ ገለ ሳምቲንግ ኣርኢኻ ዲኻ ኮይንካ? ውርፁፅ ኣቀራርባ፣ ውርፁፅ ኣቀራርባ ኣለካ ድዩ ኮይኑ? ውርፁፅ ኣቀራርባ ጌርካ ዘይተቕርብ። ኤኒወይስ፣ ዳኒ ወዲ መምህር ተማሂሩ ደይተማሃረን ማንም ሰብ ይፈልጦ እዩ። ማንም ሰብ ይፈልጦ እዩ። ዝተመረቐን ዝተማሃረን ዓቕሚ ዘለዎ ሰብን ዘንብብን እዩ። ዳኒ ወዲ መምህር ኣሽምበያ ዶ ንዓኻ ንምህያስ ሲ ነቲ መራሒኻ እውን ክህይሶ ይኽእል እዩ እንድሕር ደኣ ደልይዎ። ግን ኣርቲክል ፅሒፍካ ዲኻ፣ ሳምቲንግ ለውጢ ኣምፂኻ ዲኻ፣ ተኣኪብካ ዲኻ፣ ኣበይ ከይዱ ክእከብ? ኣበይ ኮይኑ እዩ ክእከብ ዳኒ ወዲ መምህር? ምስ መን? ምስ ብርጌድ ንሓመዱ እዩ ዘሎ፣ ምስኦም ይእከብ እዩ። ተኣኪቡ ተዛሪቡ ወይ ከዓ መደብ ኣቕሪቡ ርኢኻዮ ትፈልጥ ኢኻ። ኣበይ ከይዱ ይቐርብ? ኣበይ መፅናዕቲ ክገብር? ሪሰርች ንመን እዩ ክገብረላ? ንዩኬ? ኣብቲ ዘለዎ ዓዲ ማለት። ሓደ ሓደ ሰብ እኮ ዝኒሄ ጠሪጣ ዝተተሓንከልካ ይብል። ኣቦኻን ካልኦትን ሳምቲንግ ንስኻ ይበሃል ነይሩ። ስነ ጥበባዊ ኢኻ ኦፍ ኮርስ። ካብቲ ስነ ጥበብ ግን ኣብ ስነ ጥበባዊ፣ ስነ ጥበባዊ ሲ እንተተሰሓሒቱ፣ ባህሊ ወለድኻ ዘይውክል ኣቀራርባ። ሕጂ ንኣብነት ንስኻ እንታይ ኢልካ? ፕሮፌሰር ይሃልዎ ታይትል፣ ዶክተር ይበል ኣብ ቅድሚቱ ታይትል፣ እንድሕር ደኣ ጓሓፍ ዝኾነ ዘረባ ዝዛረብ ኮይኑ ጓሓፍ እዩ። How do you measure ጓሓፍ ምዃኑ እቲ ዘረባሲ ብምንታይ ዓቂንካዮ? ናትካ ስታንዳርድ መለክዕስ እንታይ እዩ? ኤጌንስት ዋት ኢኻ ኮምፔር ጌርካዮ? ሓደ ነገር ጓሓፍ እዩ ክትብሎ ምስ ፅሩይ ነገር ክወዳደር ክኽእል ኣለዎ። እቲ ፅሩይ ርኢኻ፣ እቲ ጓሓፍ ርኢኻ፣ ኦኬ፣ እዚ ጓሓፍ፣ እዚ ፅሩይ ክትብል ከመይ ጌርካ ንስኻ ዓቂንካዮ? ምክንያቱ ንስኻሲ የብልካን። It's trash, it is sad something. So ዝኾነ ናይ እንግሊሽ ቃላት ኣብ ማእኸል ሕውስ ሕውስ ኣቢልካ ስለ ትዛረብሲ፣ ፈላጥ መሲሉ ተሰሚዕካ ንስኻ እውን ማለት እዩ። ከምኡ ኣይኮነን። ስነ ጥበብ ብመሰረቱ ያትኡ፣ ዛንትኡ፣ ቃላቱ፣ ብሂሉ፣ ኣበሃህልኡ ብምሉእ ናይ ህዝቢ እዩ። ተረዲኻኒ? ናይ ህዝቢ እዩ። ናትካ ስነ ጥበብ የብልካን። እቲ ቋንቋ ብዓብይኡ ናይ ህዝቢ እዩ። ናትካ ዝበሃል ነገር የብልካን። ኣብቲ ስነ ጥበብ እትጥቀሞም ኣከዳድናታት፣ ኮስቲዩም፣ ኤቭሪቲንግ ከዓ ናይ መን እዮም? ናይ ህዝቢ እዮም። ዳኒ ወዲ መምህር ከዓ ኣካል ህዝቢ እዩ። ንስኻ ኣብቲ ስነ ጥበብ ኣቲኻ ተባላሹ እንድሕር ኣለኻ፣ ኣካል ህዝቢ ስለ ዝኾነ፣ ሓላፍነት ስለ ዘለዎ፣ ከምቲ ንስኻ ንኽትሰርሕ ዕድል ዝተዋሃበካ፣ ንሱ ከዓ ንኽነቅፍ ዕድል ስለ ዝረኸበ ይነቕፈካ። ሽዑ ኣሰራርሓኻ ተመሓይሽ፣ ሱቕ ኢሉ ካብ ባዶ ተበጊሱ እንድሕር ደኣ ነቒፉካ፣ እወ፣ ተዘይኮይኑ ግን ሓፂቡ ከስጥሓካ ይኽእል እዩ። እወ፣ ይፍለጥ እኮ እዩ። እቲ ሎሚ ትሰርሕዎ ዘለኹም ፊልም ሲ፣ ሮኬት ኣላ ናብ ትግራይ ክንፍንዋ ኢና፣ ኣብ ዓዲ ሃሎ ትነብር ኣቦና፣ ገለመለ፣ ገለመለ። መፅረፈ ስነ ጥበብ እንድዩ። እንታይ እሞ ኢኹም ክትሰርሑ ኣለኹም ኮይንኩም ደኣ? እንታይ እዩ ዝረአ እሞ ኮይኑ? እንታይ እዩ ዝረአ ኮይኑ ሲ ዘፋቕር ዲኹም ሰሪሕኹም? ታሪኽ ዘዘንቱ ዲኹም ሰሪሕኹም? ነዚ ህዝቢ ሲ ንብዓት ብንብዓት ዝገብር ዘተሓላለ ዲኹም ሰሪሕኹም? ካብ ሽግር ዘውፅእ ፃውዒት ኣቕሪቡ ሲ ኢንስፓይሬሽናል ኮይኑስ ነዚ ህዝቢ ዘውፅእ ዲኹም ሰሪሕኹም? ኣይሰራሕኹምን። እንታይ ኢኹም ትሰርሑ ዘለኹም? ዘባእስ። ኢቭን ኣብቲ ናይ ባሕሪ ዘሎ ኣብቲ ገማግም ባሕሪ ተቕርብዎ ነገር ንባዕሉ ክንጎዝዮም ኢና ክንሓስዮም ኢና ገለ እቲ ባባ ዮናስ ዝዛረቦ እኮ እንታይ እሞ ኢኹም ትዛረቡ ኣለኹም ኮይንኩም? ንሱ እዩ እቲ ሳይነስ ማለት እዩ። ዛስዋይ ከዓ ብዙሓት ሰባት ንዓኻትኩም ዝናደድልኩም ዘለዉ። እቲ ቃላትካ እውን ንባዕሉ እንዱብ ኣይኮነን ብመሰረቱ። እስኪ እንታይ በርኪትካ ብፋላሲ ዓይኒ ዩቱ ፋላሲ ባይዘይ ሓደ ሰብ ተወቒሱካ እሞ ንስኻ ከተመሓይሾ ዝግባኣካ እንዲዮ እንተዘየመሓይሽካዮ እቲ ጸገም ኣባኻ እናሃለወ ንስኻ ደኣ ከምዚ ዘይትገብር ኢልካ ምዝራብ ዩቱ ፋላሲ። ተረዲኹም እንዲኹም? ኢሎጂካል እዩ። ዳን ወዲ መምህር ዝብለካ ዘሎ ኣመሓይሾ እዩ። ንስኻ ኸ ይጎድለካ እዩ ክትብሎ ንቡር እዩ። ግን እቲ ናትካ እቲ ናይ ዳን ወዲ መምህር ዝጎድሎ ትምህርቲ እንተልእዎ ነቲ ናትካ ናይ ስነ ጥበብ ጎደሎ ዝሽፍን ኣይኮነን። ኣይሽፍነልካን እዩ። ዝሽፍነልካ እቲ ናትካ ስራሕ እዩ። ሓደ ሰብ ብዛዕባ ሓደ ጌጋ ክዛረብ ከሎ ብዛዕባ እቲ ጌጋ ቅኑዕ ድዩ ኣይቅኑዕን ክተጻርዮ ኢላ ዘለካ እምበር ብዛዕባ እቲ ሰብ ገይሩ ድዩ ኣይገበረን ኣይኮንካን ክትዛረብ ዘለካ። ሕጂ እዚ ሓውና ሰዓረ ብዛዕባ በዓል ዳኒ ወዲ መምህር እዩ ዝዛረብ ዘሎ። ቀዳምነት በዓል ዳኒ እንታይ ገይሮም ገለ ደሓን ኣብ ርእስኻ ዳኒ ኣብ ርእስኻ ዘሎ ብዛዕባ ዳኒ ትዛረብ ዘለካ እኮ ስለ ዝገበረ እምበር ስለ ዘይገበረ ኣይኮነን። ካልኣይ ከዓኒ ሓደ ሰብ ግድን ኣይኮነን ክገብር ዘለዎ። ንኣብነት ሲ ኣነ ቀምቂመ ኣይክእልን እየ። ንሓደ ዝቐምቀመ ሰብ ግን ኣብዛ ጭሕምስ ኣበላሽኻያ፣ በዛ ጎኒ ዘላ ኣስ ቁሩብ ኣእቲኻያ፣ ጸጉሩስ ቁሩብ መቐስ ክትሃርሞ ነይርካ ኢለ ርእይቶ እንተሂበዮ ግድን ኣይኮንካን ንባዕልኻ ቀዲምካ ቀምቅም ክትብለኒ። እዚ ርእይቶ እዩ፣ ብደገ ኮይነ ዝሪኦ ዘለኹ ርእይቶ እዩ። ካልኣይ ኣብ ስነ ጥበብ ኣነ ንኣብነት ኣኽሊል ተስፋጽዮን ኣሎ፣ ሕጂ ሓደ ካብቶም ዝነፍዑ ገጠምቲ ኤርትራ። 25 ደርፊ ሰሪሑ ኣሎ ንበል። መበል 26 ደርፉ ጌጋ ግጥሚ እንተጽሒፉ ግን ግድን ኣይኮንካን ንዓይ ፈለማ 25 ግጥምታት ስራሕ እሞ ሽዑ ብዛዕባ ኣኽሊል ተስፋጽዮን ተዛረብ ክትብለኒ። ኣነ ቀዳማይ ነገር ሓደ ሃያሳይን ገጣማይን ነናቱ ሞያ ዘለዎ ስራሕ እዩ። ስለዚ ሓደ ግጥሚ ክጽሕፍ ዝኽእል ኣሎ፣ ክህይስ ጥራይ ዝኽእል ከ ኣሎ። እቲ ገጣማይ ሃያሳይ ክኸውን ኣይክእልን፣ እቲ ሃያሳይ ከዓ ገጣማይ ክኸውን ኣይክእልን እዩ። ስለዚ ርእይቶ ምሃብ ንሓደ ነገር ብዛዕባኡ ግድን ኣይኮንካን ጌርካን ዘይገበርካን ክትፈልጥ። በስማቶም ከዓ ኣይትጸውዕዎም። ስለዚስ እቲ ዘረባ ብቕኑዕ እዩ ተዛሪብካዮ ማለት እዩ። To the point እዩ ተዛሪብዎ። ኣነ እንደውም ኣንዋሕ ኣንዋሕ ኣቢለ እየ ማለት እዩ። ንሱ ግን እዚ ሓወይ to the point ተዛሪብዎ። ሓደ በበይኑ ሞያ እዩ ዘሎ። ንሱ ንምህያስ እዩ፣ ንስኻ ንምስራሕ ኢኹም። ስለዚ ሃይሱካ ኣሎ፣ ርእይቶ ኢኻ ትምልሰሉ። እዚ ኸ እቲ ምልክት እዚ እንታይ እዩ? ሶሎ ሚድያ እንታይ እዩ ክሓተካ እስኪ? ምናልባት ሽሙ ኣይፅዋዕካን፣ ሽምካ ኣይፅዋዕካን፣ ደሓን እሺ፣ ሽሞም ኣይትፀውዕዎም እዩ። እዚ ከምዚ ኢልካ ምዝራብ እሲ እንታይ እዩ? ትፈልጦ ዶ ሶሎ ሚድያ? ከምዚ ኢልካ ምዝራብ፣ ሰባት ከምዚ ኢሎም ክዛረቡ ከለዉ ባይዘወይ መብዛሕትኡ ግዜ ኣብቲ ትኹረት ምምሳጥ ወይ ከዓ ማለት ዲቴይል ንኣእምሮኦም ኣድህቦ ገይሮም ክዛረቡ እንትደልዩ እንተለዉ ኣብ መወዳእትኡ ከዓ ዝኾነ ብጣዕሚ ዓሚቕ ክሓስብዎ ዝግባእ ነገርን እሞ ድማ ዘይፈላለ ሓሳብ ዘይነፃፀል ሓሳብ ኮይኑ ዲስትራክትድ እንተይኮኑ ማለት ናብ ካሊእ ዘንባዕ እንተይበሉ ክሓስቡ ክዛረቡ ዘኽእል ዓይነት ምልክት እዩ እዚ ማለት እዩ። ቦዲ ላንጉጅ እዩ፣ ግን ስናት ቦዲ ላንጉጅ ዋላ ንዓና ዝኾነ ነገር ነግረና የለን፣ ግን ናይ ኮንሰንትሬሽን መካኒዝም እዩ። በቃ ብሓፂሩ ኮንሰንትሬት ንክትገብር ሓሳብካ ክትገልፅ ከለኻ እዩ። ሶሎ ሚድያ እንታይ ንክትዛረብ ኢኻ ከምዚ ጌርካ ትዛረብ ኮንሰንትሬት ትገብር? እንታይ ኢኻ ትዛረብ ኣለኻ ኮይንካ ሕጂ? ኣብኡ እዩ ዘስሕቐኒ ኣነ በቃ ማለት እዩ። ማለተይ እቲ ትዛረቦ ዘለኻ ኮንሰንትሬሽን ዝሓትት ኣይኮነን። ነዚ ኢልካ ኣእምሮኻ ብጣዕሚ ኣብ ፅዕፅዕ ስራሕ ኣእቲኻዮ እንተኮይንካ ኣእምሮኻ ካብዚ ንደሓር ክሰርሕ ኣይክእልን ማለት እዩ። ካብዚ ንላዕሊ ዝኾነ 18 ትድመር 7 ተይለካስ በቃ ኮፍ ክትብል ኢኻ ማለት እዩ። እንታይ መዓት እስኪ ናትኩም ክላስ ኣይኮነን። በስማቶም ኣይትጸውዕዎም። መራት ድስቱራይ ኣብ ጀርመን፣ ከምኡ ኸዓ ኣብ ዓዲ እንግሊዝ፣ ሃመማ ዝዕንቅፍ ገጹ፣ ከምኡ ኸዓ ኣብ ኣሜሪካ ኣድጊ፣ ከምኡ ኢልኩም ኣስማት ደኣ ሃብዎም ደኣ እምበር፣ እንድሕር ደኣ በስማቶም ጸዊዕኹሞም፣ ሰሙን ሙሉእ ምጫምኦም እዮም ዝሓድሩ። ሰሙን ሙሉእ ምጫምኦም እዮም ዝሓድሩ። ነብሰ ምትሓት ኣለዎም። ንፍሉጥ ሰብ ጸሪፎም ክፍለጡ ዝደልዩ ሰባት እዮም። ንፍሉጥ ሰብ ተጻሪፎም ክፍለጡ ዝደልዩ ስደት ዝንግደቶም ማለት እዩ። ስደት ዝንግደቶም፣ ክብረት ዘይብሎም። ሎሚ ክዛረብ ዝተገደድኩ መቸም እዚ ስነ ጥበባዊ ሰዓረ ሓውና ብጣዕሚ ለባም፣ ኣዘራርብኡ ኩሉ ነገራት ዋላ ትምህርቱ ማለት እዩ። ክህየስ ባይዘወይ ወዲ መምህር ነብኡ ሃይሶ እንተዘይሃይስካ ኣለኻ ማለት እዩ። ስነ ጥበባውያን ካብኡ ሓሊፍካስ እዚ እኮ ክፉእስ ያ ክንዲ ዝስተርሲ ይግተር። ሕፍረት የለን፣ ሕፍረት የለን፣ ሕፍረት የለን ምስዞም ደቂ ዓድና። እዚ ሰብ እዚ ብፍላይ ሓደ ግዜ ኣብዚ ሰሚዕኩም ነርኩም ኢኹም፣ ሓደ ግዜ ሰሚዕኩም ነረ። ሓዉሲ ሰሙን ዲ ገለ በቃ ንትምህርቲ ድዩ ዋላ ንቫኬሽን ኢሉስ ናብዚ በዓል ኣቡዳቢ ድዩ ዱባይ ገለ ከይዱ። እሞ ብምኽንያት ኣውደ ኣመት እንታይ ተሕልፍ ኣለኹ ሲ? ኦ ማይ ጋድ፣ ሓወይ በቃ ሰሙን ገይሩ ካብ ዝፍለየኒ ኣብዚ ዱባይ ድዩ ኣቡዳቢ ከይዱ ኣሎ ትምህርቲ። ሓመድ ብላዕ። ከምኡ እኮ እዩ። ከምኡ እኮ እዩ። በቃ እንታይ እዩ ዝበሃል? ኣዶያ ዘላቶ እንትበክስ ኣዶ ንዘየብሉ ከብኪ ዝብልዎ ወለድና እኮ ከምዚ እኮ እዩ። እቶም ደቀ ሰበ ስልጣን ክዛረቡ ከለዉ ሲ ሓንቲ እንታይ ኢላ መሲልኩም? ዝሓለፈ እዋን ናይ ሓደ ናይ ኢትዮጵያ በዓል ስልጣን ጓሉ እያ ኢሎማ። 25፣ 35 ሽሕ ዳላር ፐር ማንዝ ስፐንድ ይገብር ኢላ። ሕጂ ነዚ ጉዳይ እዚ ብዓይኒ ኢኮኖሚ ክሳብ ክንደየናይ ዝኣክል ኢምፓክት እዩ ዘለዎ በቲ መነባብሮ፣ ኢቭን ኣብ ኣሜሪካ ገለ ኢለስ ሓቲተዮስ፣ ዋ፣ እዚ ደኣ ማለት 20 ሽሕ ንባዕሉ ብምዕቋርሲ ብ15 ፅቡቕ ዝኾነ ናብራ ክትነብር ትኽእል ኢኻ እኮ ገለ ኢልኒ ማለት እዩ። ብ15 ሽሕ ተረዲኹም ዶ? እቲ 20 ሽሕ ሴቭ ብምግባር ማለት እዩ። እዚ ከዓ ካብቶም ቶፕ ዝበሃሉ ኣነባብራታት ማለት እዩ። ሕጂ እዞም ከምዚ ዝበሉ ዋላ ሰባት ድዮም፣ ኣብዑር ድዮም ገለ ዘይፍለጡ ደቂ ሰበ ስልጣን ገለ ከምኡ ብኬክ እናተቐፅዑ ማለት ንሕና ሕጂ ግስም ኢኻ ትቕፃዕ። ግስም ማለት ጾምካ ኢኻ ትሓድር እንድሕር ደኣ ተቐፂዕካ ማለት። እዚኦም ግን ብምንታይ እዮም ተቐፂዖም? ኬክ ይቕፅዑ ምግቦም ማለት እዩ። ሎማዓንቲ ዝብላዕ የለን ዳቦ ኢኻ ትበልዕ እንዳተባሃሉ ዝዓበዩ እዮም እዚኦም። ሓደ መዕበያኻ ይበድልካ ዝበሃል ገለ፣ ካልኣይ ከዓ ከምዚ ኢሎም ዘይተማሃሩ ገለገለ ንዳን ወዲ መምህርስ ኣጆኻ በርትዕ፣ ከማኻ ዝበሉ ይብዝሑ፣ ኣብቲ ናይ ስነ ጥበብ ውፅኢት ኣብቲ ባዕሉ ትገብሮ ዘለኻ ዓብዪ ታራ እዩ። ምክንያቱ ሓደ ቪድዮ ናይ ዳን ወዲ መምህር ኤኒወይስ ቪድዮ ኤዲት ዝገብር ሰብ ይፈልጦ እዩ ክሳብ ክንደየናይ ዝኣክል ምድላው ከም ዘድሊ። ኢቭን ነቲ ሕደማ ንባዕሉ ንክትፅሕፍ ኮምፒውተር ወሲድካ ፅሒፍካ ብድሕሪኡ ርቱዕ ጌርካ ንዕኡ ርኢኻዮ ለይትን ቀትርን ተዳሊኻሉ ገለ ኢኻ ትመፅእ። መፅሓፍ ፀሚቑ ከቕርብ ከሎ ከምኡ ብዛዕባ ብዙሕ ነገር ኢኻ እዛረብ ማለት እዩ። ነቲ መንእሰይሲ፣ ካብ ዳን ወዲ መምህር ኣብቲ ዩትዩብ ዝረኽበሉ ንላዕሊ፣ ነቲ መንእሰይ ክልውጦ እየ ኢሉ ዝፅዕሮ ነገር እዩ ዝበልፅ ይመስለኒ። ሕጂ ኣነ ከም ዘይሕስዎ ነገር ኩሉ ግዜ ንሱ ከቕርብ ከሎ ናቱ ቪድዮ ይሓልፈንን ኩሉ ግዜ እየ ዝሪኦ ማለት እዩ። ሎም እኮ ሓደ ክልተ ቪድዮታት ምናልባት ዘይረኣኹ ክህሉ ይኽእል ይኸውን በዚሕኒ ስራሕ እምበሪ ናይ ዳን ወዲ መምህር ቪድዮ ሲ መዓልቲ ገይረ እየ ዝሪኦ፣ ሰዓት ገይረ እውን እየ ብስሩ ዝሪኦ ምሸት ወይ ንግሆ ማለት እዩ። ንምንታይ? ንሓደ መንእሰይ ዝኾነ ነገር ከትሕዝ ዝኽእል ነገር እዩ። በቃ ዝኾነ መስመር ከትሕዝ ዝኽእል ነገር እዩ። እሞ ካብ ባዶ ስቕ ኢሉ ቅንጥብ ቅንጥብ ኢሉ ዝመፀ ከምዚ ናተይ ቪድዮ ንባዕሉ ኢቭን ኣይኮነን። እቲ ናተይ ሲ ቫልዩ ተወሰኽኩሉስ፣ ናይ ባዕለይ ዘረባ እየ ዝውስኸሉ። ንሱ ከዓ ሞር ብፅሑፍ ወሲኹ ኣንቢቡ ዝውስኸሉ፣ ቫልዩ ዘለዎ ቪድዮ እዩ። ክሽየጥ ዝግብኦ ዝነበረ እዩ ነይሩ ማለት እዩ። ካብዚ ናይ እዚኣቶም ፊልሚ ናይ ዳን ወዲ መምህር ኣብ እንታይ ዝበሃል ኣብ ሲኒማ ክረአ ነይርዎ እቲ ዘረባ። እቶም መናእሰይ ለውጢ ከምፅኡ እንድሕር ኮይኖም። ካብ ሓደ ሓደ ግዜ ዕድል እዩ። ግዜያ ዝሃቦ ሓምሓምስ እምኒ ይሰብር ኢሎም ግዜ ስለ ዝሃቦ ጥራሕ ስቕ ኢሉ ይዛረብኡ ማለት እዩ ኮፍ ኢሉ። ከምኡ ዘዝገብሩ ገለ ሶሎ ሚድያ ከዓ ይገድ ስሩ ዓቕሚ ዘይብሉ ሶሎ ሚድያ ከዓ ማለት እዩ። እሺ እስኪ ካብ ኣብ ዓለማዊ ኩነታት ገለ ሓደ ሓደ ዜናታት ክነግረኩም ማለት እዩ ንቐደም ቅድሚ ምስጋረይ ማለት እዩ። ወታደራዊ ወጥሪ ኣብ ማእኸላይ ምብራቕን ቀይሕ ባሕርን ይረአ ኣሎ። እዚ ዝኾነሉ ምኽንያት ድማ ኣብ ማእኸላይ ምብራቕ ዘሎ ወታደራዊ ግጭት ዘስዕቦ ዘሎ ጽላኣትን ኣብ መንገዲ ንግዲ ቀይሕ ባሕርን ባብኤል መንደብን ዝረአ ዘሎ ወጥሪ ዓለም ለኻዊ ኣቓልቦ ስሒቡ ይርከብ ማለት እዩ። ብፍላይ ጉጅለ ሁቲ ኣብ ልዕሊ ናይ ስዑዲ ዓረብ ወደባትን መስመር መራኸቢ ባሕርን ናይ ባሕሪ ኣግልሎ ወይ ከዓ ኔቫል ብሎኬድ ክገብር ምፍርሑ ስዒቡ ማለት እዩ። ኣብቲ ዞባ ዘሎ ጸጥታ ብጣዕሚ ኣብ ዝለዓለ ሽግር ወዲቑ እዩ ዝርከብ ማለት እዩ። እቲ ዝቐጽል ጉዳይ ኣብ ኢትዮጵያ ሃገራዊ ዘተ ብወግዒ ተጀሚሩ እናተኻየደ ከም ዝርከብ ማንም ሰብ ዝፈልጦ እዩ። ኣብቲ ዝካየድ ዘሎ ሃገራዊ ዘተ፣ ውድብ ህወሓት ማለት እዩ ተሳታፋይ ኣይኮነን። ነዚ ዘይሳተፈሉ ምኽንያት ከዓ ውዕሊ ፕሪቶርያ ብዘይምትግባሩን ምምላስ ተፈናቐልቲ ብግዝኣታዊ ሓድነት ዘይምኽባሩን ምምላስ ተመዛበልቲ ስለ ዘይተኻየደን ሰብኣዊ ኣመዳድባን ጸገማትን ከም ዘሎ ኣብ ትግራይ ማለት እዩ ስለ ዘይተፈትሐ ዝብል እዩ። ንሱ ጥራሕ ኣይኮነን፣ ዕጡቓት ሓይልታት እውን ዝተፈላለዩ ማለት ተቃወምቲ ውድባት ዕጡቓት ሓይልታት ካልኦት እውን ማለት እዩ ውፅኢት እቲ ዘተ ውፅኢታዊ ከም ዘይኸውን እዮም ዝገልፁ ዘለዉ። ምክንያቱ እቲ ኮሚሽን ነፃ ኣይኮነን። ነፃ ኮይኑ ንብዙሓት ሃገራት ከሳተፍ ኣይክእልን ወይ ከዓ ንብዙሓት ከባቢታት ከሳተፍ ኣይከኣልን ዝብል ሕቶ ስለ ዘለዎም እዩ። መበል ሳልሳይ ሓዱሽ ዲጂታል መድረኽ ንለኣኽቲ ቡን ኢትዮጵያ ተኸፊቱ ማለት እዩ። ብምትሕብባር DHL ኤክስፕረስ ኢትዮጵያ፣ XM ግሎባል ዝተዳለወ ንኢትዮጵያውያን ኣፍረይቲ ቡን ብቐጥታ ምስ ዓለም ለኻዊ ዓደግቲ ዘራኽብ ሓዱሽ ናይ ኤሌክትሮኒክስ ንግዲ ወይ ከዓ ኢ-ኮመርስ መድረኽ ኣብ ኣዲስ ኣበባ ተመሪቑ። እዚኦም ምንጭታት ኣዲስ ስታንዳርድ፣ ካፒታል ኢትዮጵያ፣ ቡርከና፣ DHL ኤክስፕረስ ኦፊሻል ፕሬስ ሪሊዝ ካብ ዝሃቡኒ ርእይቶ እየ ኣቕሪበልኩም ዘለኹ ማለት እዩ። ተመሊሰ ኣለኹ ናብቲ ውሽጣዊ ዘቤታዊ ጉዳይ ንቐፅል እስኪ ናብ ጀነራል ምግበይ። ሰራዊት ተጠናኺሩ ምምራሕ ከቢድ ኣይኮነን። ስለዚ ብሓይሊ ሰብ ነጠናኽር፣ ብሎጂስቲክስ ነጠናኽር፣ ውዳበታትና ነጠናኽር። እቲ ሕጂ ዝግበር ዘሎ ብምሉእ ኣብ ሰራዊት ይኹን፣ ኣብ ፖለቲካዊ ፓርቲ ይኹን፣ ኣብ መንግስቲ ይኹን፣ ናይ ኩሎም መኸተ ሓይልታትና ናብ ፅቡቅ ኩነታትና ዘለና። ንስኹም ከዓ ንዓና ተቐቢልኩም፣ እቲ ዝነበረ ጉድለት ኣስተኻኺልኩም፣ ዓድኹም ዓድኹም እያ እሞ ዓድኹም ኣኽቢርኩም ክትቅፅሉ ከዓ ለይትን ቀትርን ክንሰርሕ ኢና። ተታሒዝና ዓድና ክንልውጥ ኢና። እቲ ሕጂ ዘሎ ፈተና ከዓ ክንሰግሮ ኢና። ተጠናኺርና ከዓ ክንወፅእ ኢና። ትግራይን ተጋሩን ክንዕወት ኢና። ሓደ ኣቦ ግርም፣ ተታሒዝና ጠንኪርና ክንወፅእ ኢና፣ እቲ ዘሎ ፈተና እውን ክንስዕሮ ኢና ዝብል ምትብባዕ ወይ ከዓ ኢንስፓይሬሽናል ዝኾነ መልእኽቲ እዩ ማለት እዩ። ፅቡቕ፣ እስኪ ነቲ ኢንስፓይሬሽኑ ፅቡቕ እዩ። ተታሒዝና ምስ ወፃና እዩ እቲ ፀገም ዝመፅእ ዘሎ ማለት እዩ። ዲፈረንሱ ሲ፣ እቲ ኣፈላላይስ ኣብቲ ሓወይ ኣብ ተኮይ ተጋዳላይን ኣብ ጀነራል ምግበይን እየ ዝሪኦ ማለት እዩ። ተፈላላይ ከምኡ እየ ዝሪኦ ኣነ ብወገነይ። ኣብቶም መራሕቲ ወታደርና ዝብሉ ዘሎ ገፅን ኣብቶም ተጋደልቲ ዘለዉ ኣኮታትናን፣ ባንኪ ብሓንቲ እንታይ ዝበሃል እንዳሓለዉ ብወርሒ ንኸብዶምን ንስድሮኦም ዝኸውን ምግቢ ዘየብሎም ዝነብሩ ማለት እዩ። ኣብዚኣቶም እዩ ዘሎ ተፈላላይ። ስለዚ ንሱ እንታይ ይብል ኣሎ? ከምዚ ጌርና ክንወፃእ ኢና ገለ። እንታይ፣ ካበይ ናበይ ክትወፅእ ንስኻ ሕጂ ንኣብነት? ካበይ ናበይ? እንታይ ፀጊሙካ? እንታይ ክትከውን? What's the difference? እንታይ ፀጊሙካ ሕጂ ንኣብነት? ንስኻትኩም እንታይ ፀጊሙኩም? ምንም። ኣይገልፆን ማለት ንባዕሎም እውን ንሰኪሪቲኦም። ኣብዘን ሕዚ ለምቅነ ዝኸዳ ዝነበራ ዘበት ንብሄራዊ ፅንተት ዝብሉ መድረኻት ሓደ ኣቦ ተላዒሎም፣ ኦኬ፣ እቲ ሕዚ ምስ ኤርትራ ጌርናዮ ትብልዎ ዘለኹም ፅቡቕ እዩ። ብስሩ እውን ታሪኾም ኣብዚዩ ታሪኽና ኣብኡ ስለ ዝኾነ፣ ሓደ ስለ ዝኾንና ማለቶም እዩ። እንተኾነ ሓቢርና፣ ተዘይኮነ ተደጋጊፍና ንምኻድ ዝኽልክለና የለን ማለት ጥራሕ እንተይኮነ፣ ናይ ግድን እዩ፣ ናይ ግድን እዩ ነይሩ። ደሓር ግን ንኢሳያስ እውን ፃውዒት ኣቕሪቦም። ብዕድመ ክዓብዮ ይኽእል እየ፣ እንተዘይኮነ ግን ሓደ ኢና። ስለዚ ኣብ መወዳእታ ዕድሜኻ ታሪኽ ስራሕ። ኣብ መንጎ ትግራይን ኤርትራን ተበጣጢሱ ዝፀንሐ ክበጣጠስ ብዘይኽእል ጌርካ ለብዶ ኢሎሞ። ኣጣብቆ። ስለዚ እዚ ንኽትገብር መቐለ ንምምፃእ ዝኽልክለካ የለን። እወ፣ ማለት ሃይለ ብጣዕሚ ፅቡቕ ተስፋ እዩ ዘለካ ማለት እዩ። ዶክተር ሃይለ ሲ ትኽክለኛ ዝኾነ ተስፋ፣ ፅቡቕ ዝኾነ ተስፋ እዩ ዘለካ። ዝተስሓትካዮ ባህሪ ናይቲ ሰብኣይ ዘይምፍላጥካ እዩ እምበር ካሊእ ዋላ ሓንቲ ስሕተት የብልካን። እዚ ማንም ሰብ ዝምነዮ እዩ። ክመፅእ ተዝደሊ ምመፀ፣ ዝኸልኦ ሰብ የለን። ክመፅእ ኣይደልን ብመሰረቱ እቲ ሰብኣይ። ክመፅእ ዘይደልየሉ ምኽንያት ከዓ ይንዕቕ እዩ፣ ንዓቓ እዩ ጥራሕ ዘይኮነ፣ ካልኣይ እንታይ ኢኻ ትገብር ዘለኻ? ነዞም ኣዳምን ሄዋንን ካብ ገነት ዘስሓትኩም ሰይጣንሲ ንኽትምልሶምስ በጃኻ ኢልካ ትልምኖ ኣለኻ ማለት እዩ። ከምኡ ኢልካ ኢኻ ትልምን ዘለኻ። ከምኡ እዩ ዝርዳእኒ ንዓይ። ካብ መጀመርያ ኮነ ኢሉ ዝገበሮ ነገርሲ ንስኻ እኳ ዳስ ይቕፅለሉ እዩ ዘሎ ነቲ ግብረ እከይ ማለት እዩ። ነቲ ክፍኣቱስ ይቕፅለሉ እዩ ዘሎ። ንኣብነት ሓደ ሰብ ክልተ ነገር እዩ ዝሰርሕ ዘሎ at the same time። ምስ ህወሓት ምስ ወያነ ኮይንኩም ትሰርሑ ኢኹም ዝበሎም፣ በቲ ሽዑ ግዜ ዝኣሰሮም፣ ሰለልቲ ናቱ ኢኹም፣ ምስኣቶም ርክብ ኣለኩም ዝበሎም ኣንደርግራውንድ ኣሲርዎም እንተሎ፣ ምስቶም ርክብ ዝፍፅሙ ሰባት ዘይኮነ፣ ምስቶም ንስኹም ትፍፅሙ ኢኹም ዝበሎም ካልኦት ሰባት ግን ሓቢረ ይሰርሕ ኣለኹ ተይልካስ ኣብዚስ ክትጥርጥር ኣለካ ማለት እዩ። ቢካዝ ኣይኣመነልካን እምበር ምፈትሖም እኮ ንዕኦም እውን። እንታይ ዳ ኣለዎም እዩ ካሊእ ሓጢኣት? ተወፂኦም ከ ጉድ እዩ። ዝሞተ ክህሉ ይኽእል፣ ዝበለ ክህሉ ይኽእል፣ ዝዓበደ ክህሉ ይኽእል ማለት ከምዚ ናይ ሶርያ ድዩ ናይ ግዛዕ ዝነበረ ዝረኣኹሞ ማለት እዩ፣ ኣንደርግራውንድ እዩ። ሶ እቲ ሰብኣይ ጥዑይ ስለ ዘይኮነ ብመሰረቱ ንስኻ ተለመንካዮ ዶክተር ሃይለ እንታይ እሞ ኢኻ ተምፅእ? I don't know። ክትልምኖ ትኽእል ኢኻ፣ ግን ንትዕቢተኛ ምልማን፣ ንሰይጣን ምልማን ኣይከኣል። በቃ ሓደ ግዜ፣ ሓደ ዝህበካሲ ክፉእ ጥራሕ እዩ። ካብዚ ምንም ካሊእ ክትረክብ ኣይትኽእልን። ዝድንግፅ ሰብ ተኾይኑ እኮ ክርህርህ፣ ናብ ዝነበሮ ክምለስ ክትገብሮ ትኽእል ኢኻ። ዘይብሰንኩ ዝኩለ ኣፈላላይ ብምንታይ እዩ መፂኡ? ንሱ ፈላላይ እንድዩ ባዕሉ። ዘይመፅእ ኢሎም ሓቲቶም ኣብ መድረኽ እዩ። ኢሳያስ ድዩ ዘይደለየ? መሪሕነት ትግራይ ድዩ ዘይፀውዐ ወይ ዘይደለየ? እዚ ክፈልጥ ይደሊ እየ ኢሎም። ኣነ እውን ነዚዩ ይድግፎ እየ። ክመፅእ ኣለዎ ባህሊ እየ። ደብረፅዮን እውን ክኸደ ኣለዎ ባህሊ እየ። ንሕና ብሕልፊ ናይ ዘመን ትውልዲ ዘለና መናእሰያት ሓንትን ሓንትን ትግራይ ጥራሕ እያ ዘለሃና። ብሕልፊ ተጋሩ ኮይንና ካሊእ ትግራይ የላን። ስለዚ ኣፈላላይ፣ ናይ ሓሳብ ኣፈላላይ ክህልወና ይኽእል እዩ ብዘይገድስ፣ ግን ንሓንቲ ትግራይ ንሕሰብ፣ ነዚ ህዝብና ንሕሰብ፣ ነዚ ዘምሃረና፣ ነቲ ዝዓንገለና፣ ብሕልፊ ትማሊ ጥሪቱን ኩሉ ነገርን ዝሃበና ገባር ትግራይ ንዑ ንሕለየሉ፣ ንዑ ንሕሰበሉ። ብሚዳ ወፂና ናብ ዘይከውን ነገር ኣይንእትዎ። እዚ ህዝብና ዝሓለፈ ስቃይ ይኣኽሎ። ስለዚ ትግራይን ትግራይን ጥራሕ ተናሓስብ እየ ዝብል። መጀመርያ ትግራይና ነድሕንዋ እሞ ብድሕሪኡ ንተሓታተት። ኮፍ ኢልና ናይ ለባማት እንቶም ወለድና ኣብ ጠረጴዛ ፀገምና ንፍታሕ። ግርም፣ ኣብ እግሪ ዳዕሮ ዝፍታሕ ፀገም እዩ ነይሩ ባይዘወይ። ሶ ሰሎሞን ሃይለ ብጣዕሚ ጅግና፣ ብጣዕሚ ደስ በሃሊ ዘረባ እዩ ዝዛረብ፣ ደስ በሃሊ ደርፊ እውን እዩ ዝደርፍ። ጎበዝ ስነ ጥበባዊ እውን እዩ ብመሰረቱ ማለት እዩ። ለባም ከዓ ከምኡ እዩ ዝዛረብ። እዞም ባህሊ ወለዶም ዘይፈልጡ ሰባት እዮም ጥራሕ ብውግእ ክንፈትሖ ኢና ሽግርና ዝብሉ ዘለዉ። በቃ ተጋሩ ኣይኮኑን በተዓባቢኦም፣ እንተዘይኮይኖም ከዓ ብባህሎም እውን ኣይኮኑን። ባህሊ ወለድና ኣብ እግሪ ዳዕሮ እዩ ፀገምካ ዝፍትሕዎ። በቃ ተወዲኡ። ገረብ ኣቦ ገረብ ኣብኡ ኮይንካ እዩ ዝፍታሕ ፀገምካ ማለት እዩ። ብሽማግለታት እዩ ዝፍታሕ እቲ ሽግር። ብመሰረቱ እቲ ናይ ሕጂ ዘሎ ባእሲ ናይ ጎንፁ መልዓሊኡን መበገሲኡን ሕትኽ ዘበሃለና ዘሎ ማለት እዩ ፖለቲካዊ ፀገም እዩ። እዚ ድማ ዝፍታሕ ኣብቲ እንዳ ዓዲ ፖለቲካ እዩ። ኣበይ? እንተሰብ ፓርላማ፣ እንተሰብ ኣኼባ፣ እንተሰብ ዲፕሎማት ዘለዎ፣ እንተሰብ ኢንተርናሽናል ግዛዕ ከይድካ እዩ ዝፍታሕ እምበር፣ ነዚ ጎዞሞ ሒዝካ ወፃኻ፣ ጠበንጃ ሒዝካ ወፃኻ፣ ድሮን ሒዝካ ወፃኻ ትፈትሐሉ ዋላ ሓንቲ ፀገም መንገዲ የለን። እቲ ሓቂ ንሱ እዩ። ዛስዋይ ዘይተፈትሐ ማለት እዩ። ዘይተፈትሐሉ መንገዲ ንኽፍታሕ ፃዕሪ ስለ ዘይተገብረ ኣይኮነን። ዘይተፈትሐሉ መንገዲ እቲ መፍትሒ ተገዲፉ ብዘይኮነ መንገዲ መፍትሒ ምንዳይ ስለ ዘሎ እዩ ማለት እዩ። እቲ ማእኸላይ መንግስቲ ነቲ ናይ ምስ ትግራይ ዘሎ ፀገም ክፈትሐሉ ዝደሊ ዘሎ መንገዲ ኣጥሚኻ፣ ኣሳቒኻ፣ ዳውን ጌርካ፣ የሻለ ቢልካ ወዘተ ሳብሚሲቭ ክኸውን ምግባር እዩ። እቲ ናትና ዘሎ ኣመራርሓ ነቲ ፀገም ክፈትሐሉ ዝደልየሉ ዘሎ መንገዲ ተዋጊኡ፣ ገለ ሞይቱ፣ ኣብ መወዳእትኡ ከምቲ ዝገበሮ ዕርቂ ወይ ሳምቲንግ ገለ ገይሩ ክፈትሖ እዩ ዝደሊ። እዚኣቶም ከዓ ብመሰረቶም ኣነ እኮ ሓያል እየ፣ ንዓይሲ ከመይ ገይረ ኣነ ንኣዲስ ኣበባ ዝመፀካ፣ ከመይ ገይረ ኣነ ንመቐለ ዝመፃኩም ገለ ብዝብል እዮም ኩርዓቶም ሒዞም እዮም ኮፍ ኢሎም ዘለዉ፣ ወንበሮም ተወጢሖም እምበር እቲ መፍትሒ ውግእ ከም ዘይኮነ ዋላ ኢቭን እቶም መራሕቲ ይፈልጡ እዮም። ግደፍዎ እሞ እቲ ደሓና ዓቕሚ ኣለኒ ገለ ዝብል ዝተወሰነ ርድኢት ኣለኒ ዝብል ሲ እቶም መራሕትስ ባዕላቶም ኮነ ኢሎምስ ይፈልጥዎ እዮም። ይዛረብሉ ከዓ ነይሮም እዮም። መፍትሒኡ እቲ ባእሲ ፖለቲካዊ ባእሲ እዩ፣ መፍትሒኡ ከዓ ውግእ ዘይኮነስ ፖለቲካዊ መፍትሒ ይብሉ። ካብኡ ከታ ይብል፣ ተዘይተዓጢቕካ እዚ ክፍታሕ ኣይኽእልን ከዓ ይብለካ ኣብቲ ሓደ ሰዓት። ከመይ ኢሎም እዮም እዚኦም ክልቲኦም ሓቢሮም ዝኸዱ? ድሕሪ እንታይ ምስ ኮነ ዳ እዩ እቲ ሓደ ተቐይሩ እቲ መፍትሒ? ሶ እቲ ፀገም ዘይተፈትሓሉ 5 ዓመት 6 ዓመት ዝቐፀለሉ ምኽንያት ናይ ዲፕሎማቲክ ፌይልየር እዩ። ናይ ዲፕሎማሲያዊ ውድቀት ከም ዘሎ ዘርኢ ጉዳይ እዩ ማለት እዩ። ተዘይኮይኑ እንካን ሃባን ዘይፍታሕ ዋላ ሓንቲ ፀገም የለን። ዋላ ሓንቲ። ኢቭን ምስቲ ደመቀ ዶ ግዛዕ ዝበሃለ ምዕራብ ትግራይ ዘሎ ሰብኣይ ዶ ምስ ገለ ዶ ምስ ኩሉ ምዝርራብ ይከኣል እዩ። ኣዘራሪቦም ዶ የለውን ጌታቸው ረዳ? እንታይ ዶ ኢሎም እዮም? ከይዶ ኣዘራሪቦም ኣሎ። ኣዘራሪቦም እኮ ተቐቢሎም ሓቀይ ዶ? ከምኦም ከድካ ምዝርራብ እዮም መወዳእትኡ ክትረዳዳእ ምፍታን እዩ ማለት እዩ። እንታይ ኢኹም ኮይንኩም፣ እንታይ እዩ ጎዲልኩም፣ እንታይ እዩ ፀጊሙኩም ተባሂልካ ሓንቲ መዓልቲ እንተተኣኪብካ ዝኹላይ ናይ ውግእ ምድላው የለ፣ ገለመለ የለ፣ ድዋዕዋዕ ምበለ ማለት እዩ። ምንም ኣድላይ ኣይኮነን እያ። እሳቶም እውን ሕጂ ክሞቱ ድሌት የብሎም። ኣት ዘ ሴም ታይም ማለት እዩ። ክሞቱ ድሌት ስለ ዘይብሎም ተስፈሪሖም ተስ ሰጊኦም ካብዚ ኩሉ እዚ ማለት እዩ ሓደ መፍትሒ ንሱ እዩ ነይሩ። ወይል ክንዋጋእ ኢና ዝበለ ሓይሊ እንድሕር ደኣ ኣልዩ ድሕሪ ደጊም ከይትዋጋእ ግደፎ፣ ከምዚ ሕማቕ እዩ ገለገለ እንዳበልና ንዛረበሉ ምኽንያት የለን። ማለተይ እቲ ኣነ ይደሊ እየ ኢሉ ዝኣተወ ምርጭኡ እዩ። መሪፁ እዩ ዘሎ ንኣብነት እንተኣትዩ እቶ እየ ዝብሎ ኣነ ኢሎም እዮም። ትማሊ እውን ፕሮፌሰር ግላውዲዮስ እውን at the same time ተዛሪቡ። ብድሌቱ እንድሕር ኣትዩ ስ ኦኬ ክኣቱ ይኽእል እዩ። ሓደ ሰብ ክዋጋእ ተይሉ እውን ክዋጋእ ይኽእል እዩ። ኖ ኣነ ኩዕሶ ክፃወት እየ ተይሉ እውን ኣብቲ ውግእ ክፃወት ይኽእል እዩ፣ መሰሉ እዩ ማለት እዩ። እዚ ኩሉስ ፍቁድ እዩ። መን ንመን እዩ እሞ ዝዓግቶ ማለት እዩ? ኣይትዋጋእ ገለ ክብሎ፣ ተዋጋእ እኳ ደኣ ክብለካ ዝኽእል ከገድደካ እምበር ኣይትዋጋእ ኢሉ ኣገዲዱካስ ሓደ ሰብ ኣይትዋጋእ ኢሉ ወይ መኺሩካ ዝኾነ ሳምቲንግ ዘኾርየካ ተኾይኑ ሽዑ ትርኢ ኢኻ ማለት እዩ። ምኽሪ ሓውካ ብደውካ እዩ እምብተይልካ ንነብርን ንህበክን ዓር ንብለክን ክር ንብለክን እዩ ዝኸውን መወዳእቱ ማለት እዩ። ስለዚ ናይ ሎማዓንቲ መደብ ነዚ ይመስል። ክሳብ መወዳእታ ተኸታቲልኩም ሃናፃይ ርእይቶ ከም ትገድፉ ርግፀኛ እየ። ፅቡቕ ርእይቶ ከዓ ትህቡን ኣለኹም ማለት እዩ። ሰሰናዩ ንዓኻትኩም ክኸውን እምነ። ፀፅቡቅ የስምዐና። ቻው፣ ዳሕና ቀንዩታ።